أزي سلامتنا تقبلوا فنوانا تكاتلو خبرات تعزبتنا نلوم سوني عيسى ميازيا 2026 زتدلو حديث زيناتات حزلكم قريبا له مقتالكم بخبر عدم فلما كانت بتاتو إرترا بروجكت مكادرك بانك لمعات أفريقيا زمزقوا بعوات حوات بوعل بريتوريا زقوم جزياو محدار كفرس وسينو إيران قبل المراخب أمريكا متقعت درون فتسيما حبرات هاجرات أبدو بالسودان سبات كما تقال يحردوا اللويلو أمريكا مركب تعقد إيران حدش حقي متقابو هرموس تقرب أرجنتينا مثل سائل تسلفة نسورة إيران قبرش براو تكاليلا تسويعتو إذن كالن بزرز حزركم كقربي كتكاتاتو لنبخبر عدم بانك لمعات أفريقيا عب إرترا دركنا يمتصور عامي نمعباي عدلات سراح نمفتارن زعلمة بروجكت بستعزاز فمن قدي سلاسل كمزلو أفليتو እዚ ፕሮጀክት እዚ ኣካል ናይቲ ባንክ ልምዓት ኣፍሪቃ ኣብ ኤርትራ ንዓመታት ዘካየዶ ስትራቴጂካዊ ስርዓት ሕርሻን ትሕተ ቅርፅን ኮይኑ ነቲ ተደጋጋሚ ዝኽሰት ዘሎ ፅልዋ ለውጢ ኩነታት ኣየር ንምምካት ዝዓለመ ምዃኑ ወሲኹ ሕብር ብመሰረት እቲ ብ17 ሚያዝያ 2026 ዝወፀ እዋናዊ ፀብፃብ እቲ ፕሮጀክት ብሰንኪ ለበዳ ኮቪድ-19 ንልዕሊ 24 ኣዋርሕ ተቋሪፁ እኳ እንተፀንሐ ሕጂ ግና ፈፃፅማ እቲ ፕሮጀክት ብዝተዓፃፀፈ መንገዲ ተመሓይሹ ይብል እቲ ኣብ መጋቢት ዝተኻየደ ገምጋም ካብቶም ክህነፁ ዝተወጠኑ 21 ሓፅብታት ህንፀት እቶም 18 ሙሉእ ከም ዝተዛዘሙ ይገልጽ እዞም ሓፅብታት ንእንስሳታት ሕርሻን ተጠቃምነት ሰባትን ዝውዕል ማይ ዝእክቡ ኮይኖም ካብቲ ዝተለመ ሸቶታት ብልዕሊ 101.59% ዓወት ከም ዘመዝገበ እቲ ፀብፃብ ይሕብር ባንክ ልምዓት ኣፍሪቃ ምስ መንግስቲ ኤርትራ ብምትሕባር ዝተጎድኡ ከባቢታት ናብ ንቡር ንምምላስ ቀዳምነት ሂቡ ይሰርሕ ከም ዘሎ ወሲኹ ይጠቅስ بتساتفنا تزبي أسات 200 هكتار مريت داغماي نمحواي 3.1 مليون أغراب تتخيليو زي سرح زي أبت خبابي حمد كيباخن حاتبستات بدبا خيمولون أما كل خال تفوترو عبر ربح اللوا تي بروجكت نابقت أراز فوترو زلو تلوا بزيادة أننا قول حيمت سخم زلو زحبرة اتتصبصب اتمنى أبرو نمحياش وتد نمفتان زعلما عدلان أو تحرشا ملوء تزازي ممهلاو قليتو زوم الشعب نتفتح دما أبتتصبصب تتقيسو مالو منشو توس دابيتات نمعواي زعلما شعاويت قوفون هبي كمو مبربر معار معدالن فراد زرعتي من محياس مرود زرعي مشلا زرعن حملتن معدال كمو نعمل لأهاقا زركب إسرا كلينيك انسساتات نخطابتن مدهانيتاتن زوعل فريجات زستأمام من منش ساعاتن مبركاب مسارتاو تسأتاوي صحي كم زرخبا مقبار زبل تزرزير الله عبتا غاما باجتون روي محاش كم زر زحبلت سبسب نايت بروجكت أفتت ما جذب كابت أبت قمتي 2022 زنبرو تعد درجة حجنا بلعلي 74% كبير الله بانك لمعات أفريقيا أما دمدمتو شططات لمعات زست بروجكت ولا قب سنكي كوفيد-19 مبعتاوي مدنقواي انت قاتمو كأرم زخل شططاتي بمبال أفتت أمو موجسو بروجكت كسب مقابت 2027 بتصحاو صعاد سرح مسالاتات مسنون نتوم تريفهم زلو سرعات هنصاتن حاصبن نمززام بنطفت سرحالو بمبال اتتصبصاب يغلጽ بانك لمعات افريقيا امل لاهغور زركب استفلاليو صقمات نمفتح حموشت عبيتي شوتات هاي فايفز بزبل استراتيجيو زختل نساتهم دما نافريقيا بصعاد مبرح نافريقيا مقاب نافريقيا باندستري معبال نافريقيا اب حد متاسسر كمو نبر حزب افريقيا ممحياش زبليوم حوحد بمثل سمع بريتوريا زقوم غزياو محدار تግራይ كفرسن بتقدم خوينات تግራይ بحزب استمرص زبولم محدار كتكان كم زوسنا أفليتو ماكلاي كوميتا حوحت أبزقنا نخلت معتات أبزق كايدو سرعة أخيبا ملكتو تمالي أماسيو أبزوت أو غازيت أو مغلتي إيو نزوسنا أفليتو اتمغلتي ماكلاي كوميتا ودب حوحت كابشو عتا خساب شمونتا ميازي 2018 بأقوات أتراغز أبزق كايدو سرعة أخيبا أفتسات ما سمع بريتوريا حلو كونتات بعمقات صفحاتن بمزتاي ما انت سلام تبايلو تونزيفو تسأنها مغلتي لعلاون سلطان وسانن هزبنان زخونه كلتا نتبي 8 مليون زمرص بيت مخري منغست تግራይ ናብ ስሩሑ ክምለስ ወሲኑሎ ይብል እቲ ኣመስከረም 2013 ዓመተ ምህረት በአቆጻጸራ ጋዝ ዝተኻየደ ክልላዊ መረፃ ብምኽንያት ኮሮና ቫይረስ መንግስቲ ኢትዮጵያ ሃገራዊ መረፃ ክነዋሕ ንዘመሓላለፎ ውሳነ ብምንጻቅ ዝተኻየደ ኮይኑ ዘይሕጋውን ዘይጽኑዕን ኢሉ ምንባሩ ዝዝከር እዩ ዝፍጻመነተ ኣመንጎ ክልል ትግራይን ማእከላይ መንግስቲ ዝነበረ ምትፍናን ናብ ደማዊ ኩናት ከምርሕ ጠንቀ ካብ ዝኾኑ ምኽንያት እቲ ቀንዲ ምዃኑ እዩ ዝግለጽ ሕዳር 2022 ኣብ ደቡብ ኣፍሪቃ ዝተፈረመ ምቁራት ተጻብኦታት ውዕል ፕሪቶሪያ
ነቲ ህይወት ኣሻሓት ዝበልዐ ኩናት ትግራይ ደው ዘበለ ኮይኑ ንዝሓለፉ ኣስታት 4 ዓመታት ግዝያዊ ምምሕዳር ትግራይ ከኦምን ኣብቲ ክልል ኣንጻራዊ ሰላም ክመጽእን ደሪኹ ነይሩ እዩ። ንሰለስተ ዓመታት ዝመርሖ ኣቶ ጌታቸው ረዳ ብዕጡቃት ካብ ስልጣኑ ምስተኣለየ ኣብ ዝሓለፈ ዓመት መጋሚት ብምክትሉ ዝነበረ ጀነራል ታደሰ ወረደ ምትኩኡ ይዝከር። መንግስቲ ፌደራል ኣብ ዝሓለፈ ሰሙን ሽሞት ፕሬዝደንትነት ጀነራል ታደሰ ወረደ ንሓደ ዓመት ዘናውሖ ኮይኑ ሕወሓት ካብቲ ኩነታት ከም ዝተገለለን ከም ዘይቅበሎን ምግላጹ ዝዝከር እዩ። እቲ ውድብ እቲ ኣብ ትግራይ ዘሎ ግዝያዊ ምምሕዳር ዕድመ ስልጣኑ ምንውሑ ካብ ኣፍልጦ ተሳትፎን ሕወሓት ወፃኢ ዝተገበረ በይናዊ ውሳነ መንግስቲ ፌደራል እዩ ክብል እዩ ነፂግዎ። እቲ ጉዳይ ናበይ ክምርሕ ይኸውን ብዝብል ስግኣት ፈጢሩ ዝቐነየ ኮይኑ ጀነራል ታደሰ ወረደ ሕወሓት ስልጣን ከይቅበል ኣጠንቂቖም ምንባሮም በዚ ከም ዘይሰማማዕን ክሳብ መወዳእታ ከም ዝቃለሶምን ኣብ መግለፂኡ ኣፍሊጡ ምንባሩ ይፍለጥ። ነስዒቡ ማእከላይ ኮሚቴ ሕወሓት ብዘካየዶ ስሩዕ ኣኼባ በቲ ኣብ 2013 ብኣቆጻጽራ ግዕዝ ዝተኻየደ ክልላዊ መረፃ ዝቆመ ምምሕዳር ናብ ቦትኡ ክምለስ ወሲኑ ዘሎ። ሕወሓት መንግስቲ ኢትዮጵያ ማያ ሰራሕተኛታት መንግስቲ ሓዊሱ ባጀት ብምኽልካል ተጀሚሩ ዝነበረ ኣገልግሎት ብምቁራጽ ብሓፈሻ ኣብ ልዕሊ ትግራይ ዳግመ ምጽናት ክባን ብምባር ሰራዊቱና ወሰናስን ትግራይ ብምጽጋዕ ዳግማይ ኩናት ንምኽፋት ኣብ ምህንዳድ ይርከብ ክብል ይኸስስ። ኣብ ርእሲኡ ኣብ ዝሓለፈ ዓመት ሕጋዊ ስብነቱ ካብ ዝስእን ጀሚሩ ኣብ መንጎ ሕወሓትን ማእከላይ መንግስትን ምትፍናን ዝሰፈነ ኮይኑ ኣብ ከባቢታት ጸለምትን ወሰናስን ዓፋርን ናብ ውስን ወተሃደራዊ ግጭት ኣምሪሑ ምንባሮም ይዝከር። እቲ ግጭት ከይሰፍዐ እኳ እንተተገተአ እቲ ወጥሪ ግን ኣይዘለቐን። ክልቲኦም ወገናት ድማ ነንሕድሕዶም ነቲ ውዕል ብምጥሓስ ክካሰሱ ይስምዑ። ቀዳማይ ሚኒስተር ኣብ ኣሕመድ ቅድሚ ሒደታ ወርሕ ብትግርኛ ኣብ ዝሃቦ ቃለ መሕትት መራሕቲ ሕወሓት ነቲ ክልላዊ ባጀት መንግስቲ ካብ ኣብ ህዝቢ መንጢሎም ንዕጥቆምን ምድላወት ኩናት የውዕልዎ ኣለዉ ብምባል ከሲሱ ምንባሩ ይዝከር። ብተወሳኺ ብሰንኪ መንግስቲ ኢትዮጵያ ዘልዕሎ ዘሎ ሕቶ ዋነት ኣፍ ደገ ባሕሪ ኣስመራን ኣዲስ ኣበባን ተተፋኒነን ዝርከባ ኮይነን እቲ ቀዳማይ ሚኒስተር ሕወሓት ምስ መንግስቲ ኤርትራ ተሻሪኹ ክወግአና ይዳለልዮ ኢሉ ይኸስስ። ኣብ መንጎ ገለ መራሕቲ ሕወሓት መንግስቲ ኤርትራን ዕላዊ ዘይኮነ ርክባት ከም ዘለዉ ጸብጸባት ዝሕብሩ ኮይኑ ነዚ ህዝቢ ዘካትዑ ዘሎ ርክብ ብወገን ሕወሓት ርክብ ህዝቢ ንህዝቢ ብዝብል እዮም ዝገልጽዎ። ኣብ ናይ ትማል መግለፂ ሕወሓት ምስ ጎረባብቲ ህዝብታት ዓድታት ዝተጀመሩ ርክባት ካብ ዝኾነ እዋን ንላዕሊ ተጠናኺሮም ክቕጽሉ እዮም ከም ዝወሰነ ይገልጽ። ኣብ ደቡብ ሱዳን እናባእሰ ዝኸይ ዘሎ ውግእ ልዑል ምንካይ ባጀት ሚልዮናት ሰላማውያን ሰባት ንሓደጋ ይቃልዖም ከም ዘለዉ ላዕለ ቤተሰብ ስልጣን ሕቡራት ሃገራት ንቤት ምኽሪ ጸጥታ ገሊጾም። እታ ፍሊቲ ወኪል ዋና ጸሓፊት ሕቡራት ሃገራት ኣብ ደቡብ ሱዳን ኮይና ዝተመዘዘት ኣኒታ ኪኪ ሆጌ ኣብ ቀዳማይ መግለፂኣ ከም ዝሓበረቶ ኣብ መንጎ ሰራዊት ምክልኻል ደቡብ ሱዳንን ሰራዊት ተቃውሞን ዝካየድ ዘሎ ውግኣት ብምስፍሑ ምስ ዝሓለፈ ዓመት ክነጻጸር እንከሎ ኣብ 2025 ዝሞቱ ሰባት ዝዓበየ ጉድኣትን ብ40 ሚእታዊ ተወሲኹሎ ኢላ። እዚ መግለፂ ኮሚሽነር ሰብኣዊ መሰላት ሕቡራት ሃገራት ኣብ ዞባ ጆንግሌን ብሰንኪ ዝካየድ ዘሎ ናይ ጽርግያ ስራሕት ሬሳታት ከም ዝረኸቡ ኣብ ዘፍልጠሉ ዘሎ እዋን እዩ። እቲ ኮሚሽን ወሲኹ እቲ ብሰንኪ ሓድሽ ውግእ ዝስዕብ ዘሎ ሓቀኛ ሰብኣዊ ክሳራ ካብ ሕጂ ብወግዒ ዝፍለጥ ዘሎ ኣዝዩ ዝለዓለ ክኸውን ከም ዝኽእል ክብል ኣጠንቂቑ ኣሎ። ኣብ ትሕቲ ዋና ጸሓፊ ሓላፊ ሰብኣዊ ጉዳያት ዝኾነ ቶም ፍሌቸር ብወገኑ ኣብ ጆንግሌን ዝካየድ ዑደት ጠቒሱ ንቤት ምኽሪ ጸጥታን ክገልጽ እንከሎ ካብቲ ኣሰቃቂ ዓመፅ ዝሃደማ ደቂ ኣንስትዮ ኣባይቲ ከም ዝተቃጸለን ሰላማውያን ሰባት ድማ ከም ኣጣሊሑ ይረዱ ከም ዝነበሩ ምስክርነት ከም ዝሃብኦ ሓቢሩ። እዚ ሕጂ ዝረአ ዘሎ ዓመፅ መቐጸልታ ናይቲ ደቡብ ሱዳን ብ2011 ናጽነታ ካብ ትረክብ ጀሚሩ ክረአ ዝጸንሐ ናይ ስልጣን ግጭት እዩ። እቲ ሃገር ኣብ 2013 ኣብ መንጎ ፕረዚደንት ሳልቫኪርን ምክትሉ ሪክ ማቻርን ብዝተፈጥረ ምስሓብ ናብ ደማዊ ኩናት ምእታዋ ይዝከር። ኣብ 2018 ዝተመሓየሸ ናይ ሰላም ስምምዕ ተፈራሪሙ እኳ እንተነበረ ኣፈጻጽምኡ ግን ክተዓናቐፍ ጸኒሑ እዩ። እቲ ግዝያዊ መሰጋገሪ መንግስቲ ንሰራዊት ኣብ ምሕዋስ ሓድሽ ሕገ መንግስትን ኣብ ምርቃቕ ብሰንኪ ምሳሓብን መሬትን ራስያን ከብትን ዝዓለመ ግጭት ንምቁፅጻር ክሳብ ሕጂ ኣብ ቃልስሎ። ተንተንቲ ከም ዝሕብርዎ እዚ ሃገር ሕጂ ወዲቓቶ ዘላ ሓደገኛ ኣፋፍነት ውፅኢት እቲ ኣብ መንጎ ክልቲኦም ወገናት ዘሎ ፖለቲካዊ ምሰሓብ እዩ። እዚ ዓመት ዝሰፍሓሉ ዘሎ እዋን ምስቲ ባጀት ልኡኽ ሕቡራት ሃገራት ኣብ ደቡብ ሱዳን ዝተገበረ ምንካይ ይተሓዝ እዩ። ሓዳስ ወኪል ሕቡራት ሃገራት ኮይና ዝተረቕሖት ጌሆ ከም ዝገለጸቶ እቲ ልኡኽ ዘካይዶ ንጥፈታት ካብ 24 ክሳብ 30 ሚእታዊት ጎዲሉሎ። እዚ ድማ ሰላም ንምንጋስ ዝግበር ጻዕሪ ብቁጠባዊ መዳይ ዘይውሑስ ይገብሮ። ኣብቲ ቦታ ክግበር ዘድሊ ዘሎ ስፍሓትን ጠለባትን ምስቲ ነባሪ ሰላም ንምምጻእ ዘድሊ ተወፋይነትን ወፍርን ገና ኣይተመጣጠነን ኢላ። ኣብ ሕቡራት ሃገራት ምክትል ቀዋሚ ወኪል ዓባይ ብሪጣንያ ኣምባሳደር ኣርቺ ያንግ ኣብ ዘስምዖ መደረ ፖለቲካዊ ዘተ ጥራሕ እዩ ክፍታሕ ክመጽእ ዝኽእል ክብል ገሊጹ።
ነዚ ኣብ ደቡብ ሱዳን ዘሎ ቅልውላው ዝኸውን እንኮ ፍታሕ ውግእ ብህፁፅ ዶ ምባልን ኩሎም ተቐናቐንቲ ኣካላት ናብ መኣዲ ዘተ ምምፃእን እዩ ኢሉ ኣምባሳደር ያንግ ወሲኹ ሰበስልጣን ደቡብ ሱዳን ኣብ ልዕሊ ልኡኽ ሕቡራት ሃገራት ዝፈጥርዎ ዘለዎ ዕንቅፋት ዘሕዝን ምዃኑ ብምጥቃስ ሰብኣዊ ሓገዝ ናብ ህዝቢ ንክበፅሕ እቲ ግዜያዊ መሰጋገሪ መንግስቲ ክተሓባበር ፀዊዑ ኣሎ። እዚ ሰብኣዊ ቅልውላው ኣብ ዘሰቅቕ ደረጃ በፂሑ ይርከብ። ኣብዚ ዓመት ጥራይ 2 ሲሶ ህዝቢ ወይ 7.5 ሚልዮን ሰባት ናይ መግቢ ሓገዝ የድልዮም ኣሎ። ይኹን እምበር ካብቲ ረድኤት ዘድሊ 1.46 ቢልዮን ዶላር ዛጊት 22 ሚእታዊ ጥራዩ ተረኺቡ ዘሎ። ብመጻብኦ ሄርሙዝ ኣቢሉ ናብ ኢራን ዝግበር ምንቅስቓስ ዝዓገደት ኣሜሪካ ባንዴራ ኢራን እንተበልብል ናይ ጽዕነት መርከብ ከም ዝዓገደት ፕሬዚደንት ዶናልድ ትራምፕ ኣፍሊጡ። ትራምፕ ኣብ ትሩዝ ሶሻል መድረኽ ኣብ ዝርግሖ ጽሑፍ እታ ቱስኳ ብዝብል እትጽዋዕ መርከብ ደው ክትብል ንዘቐረበላ መጠንቀቕታ መልሲ ብዘይምሃባ ብሓይሊ ባሕሪ ኣሜሪካ ከም ተታሓዘት ኣመልኪቱ። ኢራን ከም ግብረ መልሲ ኣብ ልዕሊ ወታደር መርከባት ኣሜሪካ መጥቃዕቲ ድሮን ከም ዝፈጸመት ማዕከናት ዜና ተሃገር ሓቢረን። ከም ጸብጻብ ናይ መንግስቲ ዘውግን ማዕከናት ዜና ታስኒም እቲ መጥቃዕቲ ኣብ ማያት ባሕሪ ዖማን እዩ ተኻይዱ። ይኹን እምበር ዛጊት በቲ ዝተፈጸመ መጥቃዕቲ ብዛዕባ ዝወረደ ዕንወትን ጸብጻብ ኣይቀረበን። ላዕለዋይ ወታደራዊ መምርሒ ኢራን ካታም አልአንቢያ ኣሜሪካ ዝወሰደቶ ስጉምቲ ጥዕሰት ስምምዕ ተኽሲ ዶ ምባል ምዃኑ ብምግላጽ ነዚ ብሓይልታት ባሕሪ ኣሜሪካ ዝተፈጸመ ሽፍትነት ባሕሪ ሕነ ክንፈዲ ኢና ክብል ኣቐዲሙ ኣጠንቂቑ ነይሩ እዩ። እዚ ዝኾን ዘሎ ምክትል ፕሬዚደንት ኣሜሪካ ጄዲ ቫንስ ኣብ ፓኪስታን ኣብ ዝካየድ ካልኣይ ዙር ዝርርብ ዝሳተፍ ልኡኽ ከም ዝመርሕ ድሕሪ ምርጋግጹ እዩ። ቴሄራን ዛጊት ኣብ ዝርርብ ሰላም ከም እትሳተፍ ኣረጋገጸትን። መንግስታዊ ማዕከናት ዜና ኢራን ኣክታ መራኸብ ኣሜሪካ ኣብ ቦትኡ እናሃለወ ኣብ ሰበስልጣናት ተሃገር ኣብቲ ዝርርብ ከም ዘይሳተፉ ጸብጺበን ኣለዋ። እዚ ከምዚ ኢሉ እንከሎ ኢራን ኣብ መጻብኦ ሄርሙዝ ዘለዋ ቁፅፅር ፈጺማ ሓሊፋ ከም ዘይትህብ ሓደ ላዕለዋይ ፖለቲከኛ እቲ ሃገር ንቢቢሲ ሓቢሩ። ኣዛዚ እስላማዊ ሓለዋ ሰውራ ኢራን ዝነበረ ኢብራሂም ዓዚዚ ኣብ ቴህራን ንቢቢሲ ኣብ ዘበቦ ቃል ዘይምንዛዕ መሰልናዩ ኢሉ ገሊጹ ኣሎ። መራኸበት መጻብኦ ንኽሓልፋ ፍቓድ ሓዊሱ መሰል ምትሕላፍ እትውስን ኢራን እያ። እዚ ድማ ኣብ ሕጊ ክስነት ቀሪቡሎ ይብል። ኣብ አንቀጽ 110 ናይቲ ቅዋም ዝተመርኮሰ እማማ ኣብ ባይቶ ነቕርብ ኣለና። እዚ ድማ ንኣካባቢና ድሕነት ባሕርን ሃገራዊ ድሕነትን ዘጠቓልል እዩ። ዕጡቓት ሓይልታት ድማ ነቲ ሕጊ ከተግብርዎ እዮም ይብል እቲ ንኮሚቴ ሃገራዊ ድሕነት ፖሊስ ወፃእን ዝመራሕ ኣባል ባይቶ። እዚ ስትራቴጂካዊ መስርሕ ማይ ምዕጻው ኣብ መላእ ዓለም እናዓበየ ዝኸይ ዘሎ ቁጠባዊ ጸገማት ከጋድዶ ዘሎ ስክፍታታት እናወሰኸ ኣብ ዝኸዶ ዘሎ እዋን እቲ ኩነታት ብሓደ መዓልቲ ዝፍታሕ ናይ ሓፂር ቅልውላው ከም ዘይኮነ ይነጽር ኣሎ። እቲ ኩናት ቴህራን ንመጻብኦ ከም ሓድሽ መሳርሒ ኣጽዋር እትርእዮ ዕድል ከም ዝሃባ ዓዚዚ ይገልጽ። ሕጂ ቴህራን ንመሕለፊ ነቲ መስመር ካብ ምቁፅጻር ሓሊፋ ኣብዚ ሕጂ ዝካየድ ዘሎ ዘተ ከም መደራደሪ ጥራይ ዘይኮነስ ንቐጻሊ እውን ከም መሕለፊ ሚዛን ሓይሊ ክትጥቀመሉ እያ። ድሕርቲ ኩናት ንኢራን ቀዳምነት ዝወሃቦ መከላኸሊ ምምላስ እዩ። መጻብኦ ሄርሙዝ ድማ ካብቶም ቀንዲ ስትራቴጂካዊ መሳርሒታት ኢራን እዩ ይብል ኣብ ዩኒቨርሲቲ ቴህራን ተመራማሪ ዝኾነ መሐመድ እስላሚ። ቴህራን ካልኦት ሃገራት ካብቲ ኢራን እተውፅኦ ሓድሽ ማዕቀፍ ብኸመይ ክጥቀማ ከም ዝኽእላን ንምዝታይ ድልውቲ እኳ እንተኾነት ቁፅፅር ግን እቲ ቀንዲ ቁም ነገር እዩ። እዚ ግን በተን ኣብ 5 ሰሙናት ፀንሐ ኩናት መጥቃዕቲ ዝበፅሐን ገለ ጎራብቲ ኢራን ድሮ ተነፂጉሎ። ዲፕሎማስያዊ ኣማኻሪ ፕሬዚደንት ሕቡራት ኢማራት ዓረብ ኣብ ቀረባ እዋን ኣብ ዝገበሮ ቃለ መሕትት ተግባር ተጻባእቲ ሽፍትነት ክብል ነቲ እማመ ይገልጾ። ንሱ ኢራን ነዞም ዓለም ለኻውያን ማያት ዘለዋ ቁፅፅር ምግዳፍ እንተ ኣብያ ንኻልኦት ስትራቴጂካዊ መስመራት ማይ ዓለም ሓደገኛ ቀድመ ኩነት ከም እትኸውን የጠንቅቕ። ዓዚዚ እቲ ኣብ ማእከላይ ምብራቕ ዝርከብ ወታደራዊ ማዓስከር ኣሜሪካ ብተደጋጋሚ ብሰብ ኣልቦ ነፈርትን ሚሳይላትን ኢራን ዒላማ ዝተገበረ ምዃኑ ብምጥቃስ ንዞባናን ንኣሜሪካውያንን ዝሸጡ ሸፋቱ ባሕሪ እዮም ይብል። ኣሜሪካ ኣብ ዓለም ዝዓበየ ሽፍታ ባሕሪ ምዃና እውን ይገልጽ። ኩሉ ግዜ ንዞባና ንምውሓስን ብሓባር ክንሰርሕ ኣለና ንብል ክብል ዓዚዚ የስምር። እዚ ረኣዚ ብዘይካታ ኣብቲ ዞባ ካብ ዘለዋ ናይ ቀረባ መሻርክቲ ኢራን ዝኾነት ዖማን ንመብዛሕትአን ሃገራት ወሽመጥ ዓረብ ዝደስከለ ረኣዩ። እታ ንደቡባዊ ገማግም ባሕሪ ናይቲ መጻብኦ ትቆጻጸር ዖማን ኣብ መጀመርታ ናይ ዘወርሒ ስሉጥን ውሱንን መተሓላለፊ መራኸብ ንምርጋጽ ምስ ቴህራን ኣብ ዘተ ተሳቲፋ ነይራ እያ። ኣብ ውሽጢ ወታደራዊ ፖለቲካዊ መራሕቲ ኢራን እውን ምክትታል ዘይምርዳእን ተራእዩ። ክሳብ ክንደይ ሓያል ምዃኑ ግን ንጹር ኣይኮነን። ሚኒስትር ጉዳያት ወፃኢ ኢራን ዓባስ ኣራክቺ ብዓርቢ ኣብ ማሕበራዊ መራኸቢታት መጻብኦ ሄርሙዝ ሙሉእ ክፉት እዩ ብዝብል መግለጺ ኣብ ዝለጠፈሉ እዋን ኣብ ዝጸሓፎ ነቐፌታት ተራእዩ እዩ። ፕሬዚደንት ኣሜሪካ ዶናልድ ትራምፕ ብቕጽበት ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ ቴንኪዩ ብዝብል ጽሑፍ መልሲ ሂቡ እዩ። ኣብ ውሽጢ ደቓይቕ ድማ ምስ ሓለዋ ሰውራ ኢራን ዝተኣሳሰራ ማዕከናት ዜና ንኣራክቺ ነቒፈን።
መንግስታዊ ማዕከናት ዜና እቲ ሚኒስትር ጉዳያት ወጻኢ ትራምፕ ኪንዮ ክውነት ክኸይድ ተዓዋቲ ናይቲ ኩናን ምዃን ክእውጅን ዓወት ከዕብልልን ዝበለጸ ዕድል ከም ዝፈጠረሉ ገሊጹ። ማዕከናት ዜና ታስኒ ድማ ብዛዕባ ዳግማይ ምኽፋት መጻቦ ሄርሙስ ዘደናግንን ዘይንጹርን ዝፈጠረ ሕማቕን ዘይተማልአን መልእኽቲ ክብል ገሊጽዎ። ፕሬዚደንት አርጀንቲና ጃቪየር ሚለይ ምስ እስራኤል ዘለዎ ርክብ ዓሚቑ ንእስላማዊ ሓለዋ ሰውራ ኢራን ንሓይሊ ቅዱስን ብወግዒ ከም ግብረ ሽበራ ውድባት ሰሚዎም። ክልቲኦም መራሕቲ ምስ ቀዳማይ ሚኒስተር ቤንጃሚን ኔታንያሁ ኣብ ዝገበሮ ዝርርብ ብተወሳኺ ኣብ መንጎ ቴል አቪቭን ቪኖስን ኣየርስ ብናይ እስራኤል ኤል አል ዝካየድ ናይ መጀመርያ ቀጥታዊ በረራታት ከም ዝጅምሩ ኣፍሊጦም። እዚ ድማ ዋላ እኳ ቀጻሊ ዞባዊ ወጥሪ እንተሃለዎ ምትእስሳር ኣየር ዝረጋግጽ እዩ። ክልቲአን ሃገራት ኣብ ጸረ ሽበራ ኣርቲፊሻል ኢንተሊጀንስ ምዕቡል ትሕተ ቅርጺ ኮምፒተርን ምትሕብባር ንምስፋሕ ሙሉእ ስምምዕ ፈሪመን። ሰበስልጣን እስራኤል ነቲ ስጉምቲ ብሓጎስ ብምቕባል ኣንጻር ምስ ኢራን ዝተኣሳሰር መርበባት ጽልዋ ዝወሰደ ሓያል ስጉምቲ ክብሉ ገሊጾሞ። እዚ ውሳነ ሚለይ ኣብ ላቲን ኣሜሪካ ርኡይ ጂኦፖለቲካዊ ለውጢ ዘመልክት ኮይኑ ሓያሎ ሃገራት ዝያዳ ጥንቁቕን መርግጽ ክሕዛ እንከለዋ ኣርጀንቲና ድማ ናብ እስራኤል ኣሜሪካን ተቐርብ። ክቡራት ተዓዘብትና ናይ ሎሙ ነበረ መደባትና ነዚ መስል ቅጡፍን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ክትገብሩ ብክብሪ ዕድም ሰሰና እዩ።